ክቡራት ተኸታተልትና፣ ኣብ ደቡባዊ ክፋል ጀርመን ንመዓልታት ዝዘነበ ሓያል ዝናብ ዕልቕልቕ ፈጢሩ ጠንቂ ሞትን ምምዝባልን ኮይኑ ኣሎ። ብፍላይ ኣብ ክልተ ናይ ፈደራል ክልላት ጀርመን፣ ማለት ኣብ ባየርን ኣብ ባደን ቩርተንበርግን፣ እቲ ናይ ተፈጥሮ ሓደጋ ኣዝዩ ልዑል ኮይኑ ይምዝገብ ኣሎ። ኣብ ህይወት ምድሓን ተዋፊሩ ዝነበረ ሓደ ሰራሕተኛ ክመውት እንከሎ፣ ሓደ ካልእ ከኣ ደሃይ ኣጥፊኡ። ብዘይካዚ፣ ሓንቲ ሰበይቲ እውን ኣብ ትሕቲ ገዝኣ ኣብ ዝርከብ መኻዚኖ ምስ ኣተወት፣ ደሃያ ተሰዊሩ ኣሎ። ኣብቲ ከባቢ ኣብ ሓያሎ ቦታታት ካብ ጽባሕ ጀሚሩ ቤት ትምህርትታት ዕጹው ክኸውን እዩ። ገለገለ ዲጋታት ልዕሊ ዓቕሞም ማይ መሊኦም ክስበሩ እንከለዉ፣ ሩባታት ካብ መስመሮም ሓሊፎም ናብ ኣባይቲ ብምፍሳስ ንኣሽሓት ሰባት ከም ዝመዛበሉ ገይሮም ኣለዉ። እቶም ብቐረባ ካብ ኣባይቶም ክሃድሙ ዘይከኣሉ ውልቀ ሰባት ክሳብ ብሓገዝ ሄሊኮፕተር ካብቲ ናይ ዕልቕልቕ ስፍራ ከም ዝደሓኑ ማዕከናት ዜና ይጽብጽባ። ሓንቲ ኣብ ጉዕዞ ዝነበረት ባቡር ብዘጋጠመ ምህማም መሬት ካብ መስመራ እኳ እንተወጸት፣ ኣብ ህይወት ዝወረደ ሓደጋ ግን የለን። መራሒ ጀርመን ኦላፍ ሾልስ ጽባሕ ሶኒ ናብ ባየር ብምምጻእ ነቲ ኩነታት ብዓይኑ ክዕዘቦ ትጽቢት ይግበረሉ። እቲ ጸገም ብመሰረት ትንበያ ክኢላታት ሜትሮሎጂ ኣብቲ ከባቢ ገና ብሕጂ እውን ዝናብ ክዘንብ ምዃኑ እዩ። ኣብ ደቡባዊ ክፋል ጀርመን ኣብ ገለገለ ከባቢታት ንሓጺር እዋን ናይ ሞባይል መስመር ቴሌፎን ተቋሪጹ ነይሩ። ገለ እውን ብዘይ ኤሌክትሪክ ዝተረፉ ኣለዉ። ንብረቶም ብማይ ዝጠልቀየ ህዝቢ ካብ ጎረባብቶም ሓገዝ ይረኽቡ ከም ዘለዉ፣ ብሓፈሻ ኣብ ባየር ጥራሕ ልዕሊ 44,000 ናይ ህይወት ኣድሕን ሰራሕተኛታት ተዋፊሮም ከም ዘለዉ ተፈሊጡ ኣሎ። ሚኒስተር ፕረዚደንት ባየር ብወገኑ ናብቲ ናይ ዕልቕልቕ ቦታታት ብምኻድ ዘለዎ ስክፍታ ይገልጽ ኣሎ። እዋኑ እዋን ጸሓይ ዝብርትዓሉ ወቕቲ ክነሱ፣ ከምዚ ዝኣመሰለ ዘየቋርጽ ዝናብ ክዘንብ ንቡር ኣይኮነን ዝበሉ ገለ ክኢላታት፣ እቲ ጠንቂ ክሊማዊ ለውጢ እዩ ዝብል ርእይቶ ሂቦም። ኣብዚ እዋን መስመር ባቡራት፣ ናይ መካይን ቅጥራናት በዚ ሓደጋ ተተንኪፎም ስለ ዘለዉ፣ ከቢድ ናይ ምንቅስቓስ ጸገማት ተፈጢሩ ኣሎ። ኣብ መሚንገን ዝተባህለት ከተማ ተኣሲሮም ዝጸንሑ እሱራት በዚ ናይ ማይ ዕልቕልቕ ምኽንያት ናብ ካልእ ቦታ ክጉዕዙ ተገዲዶም ኣለዉ። ዘዳለናልኩም ትሕዝቶ መደብ ኣብዚ ክንዛዝም ኢና። ጽባሕ ብኻልእ ኣርእስቲ ክሳብ ንራኸብ ደሓን ሕደሩ።